زعبا ክትገብሮ ዝሓሰብካ ዓብይ ነገር ንኹሉ ሰብ ነጊርካ ትፈልጥ ዶ? ድሕሪኡ ኸ እንታይ ከም ተፈጠረ ተዓዚብካ ዶ? ሓደ ግዜ ብዛዕባ ሕልምታትና ኣዝዩ ብዙሕ ሰብ ምስ እንዛረብ ንሳቶም ንምዕዋት ዝኸበዱ ይኾኑ። መምሃርንያ ይግበረካ መምሃርንያ ይኽላእኻ ይብሉ ወለዲ። መምሃሪት ክትኮነና ትኽእል ሓንቲ ዛንታ ክነግረኩም እየ። ቅድሚኡ ግን ነዚ ቻናል ፈላሚቲ ቪድዮ ስለ ዝኾነት ነዛ ቪድዮ ላይክ ነዛ ቻናል ድማ ሰብስክራይብ ግበሩ። ቀደም ኣብ ሓንቲ ንእሽቶ ዓዲ ስምዖን ዝተባህለ ዓብይ ሕልሚ ዝነበሮ መንእሰይ ነበረ። በብሰሙኑ ሓድሽ ነገር ክጅምር ይደሊ፣ ሓደ መዓልቲ ድኳን ክኸፍት ይደሊ፣ ዝቕፅል ሰሙን ድማ ስራሕቲ ሸኽላ ክመሃር መደብ ይገብር። ብድሕሪኡ ድማ ገዛ ክሃንጽ ይወስን። ግን ሓደ ዝገርም ልማድ ነበሮ። ዝኾነ ነገር ቅድሚ ምጅማሩ ንኹሉ ሰብ ናይቲ ዓዲ ብዛዕባ መደባቱ ይናገር ነበረ። ኣብ ዕዳጋ እናተመላለሰ ኣብዚ ዓዲ እታ ዝዓበየት ድኳን ክኸፍት እየ እናበለ ይጭድር። ሰባት የጣቕዕሉ፣ ጥዑም ቃላት ድማ ይነግርዎ። ስምዖን ኩርዓት ተሰማዖ። ዓብይ ሰብ ከም ዝኾነ ተሰማዖ። በታ ለይቲ እቲኣ ድማ ጽቡቕ ገይሩ ደቀሰ። ንጽባሒቱ ግን ስራሕ ክጅምር ዝግበኣሉ ግዜ ድኻም ተሰማዖ። እቲ ዝነበሮ ሓይሊ ጠፍአ። መዓልትታት ሓለፉ። ነታ ድኳን ፈጺመ ይከፈታ። ስምዖን እንደገና ስራሕቲ ሸኽላ ክመሃር ወሰነ። ንሰባት ኣብ ኣደባባይ ተዓዲ ኣከቡ። ብዛዕባ ሓድሽ ሕልሙ ዓዊሉ ተዛረበ። እቲ ዝበለጸ ጽቡቕ ኣቑሑ ሸኽላ ክሰርሕ እየ፣ ኩሉ ሰብ ድማ ካባይ ክገዝእ እዩ በሉ። ሰባት ኣወደስዎ፣ ኣተባብዕዎ። ስምዖን እውን ደስ በሎ። ግን እንደገና ድሕሪ ሒደት መዓልትታት ድሌቱ ጠፍአ። ንጭቃ ፈጺሞ ይተንክዮ። እዚ ልማድ እዚ ንዓመታት ቀጸለ። ስምዖን ንኹሉ ሕልምታቱ ይእውጅ፣ ሰባት ድማ ብቓላቱ ይሕጐሱ። ኣእዳዉ ግን ባዶ ነበራ። ህይወቱ ይተቐየረን፣ ሕፍረት ተሰማዖ። ስለምንታይ ኩሉ ግዜ ከም ዝፈሽል ክርድኦ ኣይከኣለን። ኣብ ውሽጢ ልቡ ኸበዶ ዝተዓገተ ኮይኑ ተሰማዖ። ሓደ ምሸት ስምዖን ኣብ ጥቓ ኣረጊት ዒላ በይኑ ተቐሚጡ ነበረ። ሓደ ካብ ዓበይቲ ዓዲ ናብኡ ቀረበ። እቲ ሰብኣይ ስቕ ዝበለን ትሑትን ነበረ። ሰባት የኽብርዎ ነበሩ። ንሱ ግን ብዙሕ ኣይዛረብን። ኣብ ጥቓ ስምዖን ተቐሚጡ ብህድኣት ሓተቶ፣ ወደይ ስለምንታይ እዩ ክንዲ ዝትጭነቕ ዘለኻ? ስምዖን እንቃዓ እናተንፈሰ ብዙሕ ሕልምታት ኣለኒ፣ ግን ዝኾነ ነገር ፈጺመ ኣይፈልጥን። እንታይ ከም ዝኾንኩ ኣይፈልጥን እየ በለ። እዚ ሽማግለ ርእሱ እናነቕነቐ እስኪ ንገረኒ፣ ሓድሽ ሓሳብ ምስ ዝመጸካ እንታይ ኢኻ ትገብር በሎ። ስምዖን እውን ቅልጥፍ ኢሉ መለሰ። ንኹሉ ሰብ ይነገር፣ እንታይ ክገብር ከም ዝኾንኩ ኩሉ ሰብ ክፈልጥ ይደሊ፣ ብኣይ ድማ ክኾርዑ ይደሊ። እቲ ሽማግለ እውን ፍሽኽ ኢሉ ጽባሕ ንግሆ ምሳይ ነዓ ሓደ ነገር ከርእየካ እየ በሎ። ንጽባሒቱ ስምዖን ነቲ ሽማግለ ኣብታ ንእሽቶ ስራሕቲ ተኽሊ ወይም ድማ ጀርዲን ረኸቦ። እቲ ሽማግለ ክልተ ዘርኢ ኣብ ኢዱ ሒዙ ነበረ። እታ ሓንቲ ዘርኢ ንስምዖን ሃቦ። እዛ ዘርኢ ኣብ መሬት ቅበራ በሎ። ስምዖን ንእሽቶ ጉድጓድ ኩዒቱ ነታ ዘርኢ ኣብ ውሽጢ መሬት ገበራ። ብሓመድ ድማ ብደንቢ ሸፈና። ብድሕሪኡ እቲ ሽማግለ ነታ ካልእቲ ዘርኢ ወሰደ እሞ ኣብ ክንዲ ዝቐብራ ነቶም ኣብ ጥቕኡ ዝፃወቱ ነበሩ ቆልዑ ጸውዖም። ረኣዩ ኩልኹም ዘርኢ ኣላትኒ ድሕሪ ሓፂር ግዜ ጽብቕቲ ኦም ክትከውን እያ።
ክንደይ ዝበለጸ ክትከውን ከም እትኽእል ተዓዘቡ በሎ እቶም ቆልዑ ኣጣቕዑ ክምስ ድማ በሉ እቲ ሽማግለ ነታ ዘርኢ ኣብ ልዕሊ ሓደ እምኒ ኣቐሚጡ ሓደጋ መዓልትታት ሓለፉ እቲ ሽማግለ ነታ ኣብ ውሽጢ ሓመድ ተቐቢራ ዝነበረት ዘርኢ ማይ የስትያ ነበረ ብዛዕባኣ ግን ምንም ኣይዛረብን ስምዖን ነቲ ቦታ ብዙሕ ግዜ ይበጽሖ ነበረ ቀስ በቐስ ሰሙን ድሕሪ ሰሙን ንዓበየ ተኸደት እቲ ሽማግለ ግና ምንም ኣይዛረብን ነበረ ብስቕታ ጥራይ ማይ የስትያ በቲ ኸሊእ ወገን ግን እታ ኣብ ልዕሊ እምኒ ዝነበረት ዘርኢ ከም ዘላታ ጸንሐት ብፀሓይ ነቐጸት ኣዕዋፍ ድማ ቁራጽ ካብኣ ወሰዱ ፈጺማ ግን ኣይዓበየት ድሕሪ ብዙሕ ሰሙናት ስምዖን ሓንቲ ንእሾ ተኽሊ ኣብ ሓመድ ጸኒዓ ደው ኢላ ረአየ እታ ካልአይቲ ዘርኢ ግን ጠፊኣ ነበረት እቲ ሽማግለ ኣብ ጥቕኡ ደው ኢሉ ብህድኣት ተዛረበ ስምዖን ሓንቲ ዘርኢ ክትዓቢ ስቕታ የድልያ ጸልማት የድልያ ኣብ ትሕቲ መሬት ተሓቢኣ ክትጸንሕ የድልያ ኣብ ቅድሚ ሰብ እንተገዲፍካያ ግን ብዛዕባኣ እንተተዛሪብካ ግን ትነቅጽ ትሰረቕ ፈጺማ ድማ ኦም ኣይትኸውንን ስምዖን ነታ ንእሸይ ተኽሊ ትኩር ኢሉ ጠመታ ኣብ ውሽጡ ድማ ሓደ ለውጢ ተሰምዖ እቲ ሽማግለ ቐጸለ ሕልምታትካ ኣዝዩ ኣህንጢካ ንሰባት ምስ እትነግር ኩርዓት ይስምዓካ እቲ ስራሕ ድሮ ዝወዳእካዮ ኮይኑ ይስምዓካ ናይ ሰባት ውዳሰ ሓጎስ ይበካ ኣእምሮኻ ድማ እቲ ሽቶ ድሮ ከም ዝሃረምካዮ ይሓስብ ስለዚ ልብኻ ነቲ ስራሕ ንምቕጻል ዘድሊ ሓዊ የጥፍኦ እቲ ንተግባር ዘድልየካ ሓይሊ ብቓላት ይባኽን ስምዖን ገጹ ረሰነ ልክዕ ከምዚ ይገብር ነይሩ ዝኾነ መደብ ብዝመደበ ቁፅሪ ይእውጅ ተዓዋቱ ኮይኑ ይስምዖ ግን ምንም ዓይነት ስራሕ ይሰርሕ እቲ ውዳሰ እኹል ነይሩ እቲ ጣቕዒት እኹል ነይሩ ድሮ ከም ዝተወደእ ስለ ዝተሰምዖ ፈጺሙ ክውድኦ የድልዮን እቲ ሽማግለ ኢዱ ኣብ መንኩብ ስምዖን ኣንቢሩ ሕልምታት ኣብ መጀመርታ ተነቀፍቲ እዮም ምክልኻል የድልዮም ብስቕታ ሓዞም ኣብቲ ጸልማት ዝተመልኦ ሓመድ ብጻዕርኻ ከዓብዩ ሕደጎም እታ ኦም ምስ ጸንዐት ኩሉ ሰብ ክሪኣ እዩ ክትእውጃ ድማ ኣየድልየካን እዩ ስምዖን ነቲ ሽማግለ ኣመስገኖ ቀስ ኢሉ ድማ ናብ ገዙ ተመለሰ ኣእምሮኡ ብሓሳብ ተመልአ በታ ለይቲ እቲኣ ድማ ሓደ ውሳነ ይውስን ሓድሽ ነገር ክፍትን ኣብዚ ግዜ እዚ ንማንም ኣይነገረን ሓደ ተራ ሽቶ ድማ መረጸ ካብ ዕንፀይቲ መንበር ምስራሕ ኣይኣወጀን ሰባት ኣይኣከበን ስራሕ ጥራሕ ጀሚሩ እቲ ናይ መዓልታዊ ስርሑ ምስ ወድአ ኣብ ሓደ ጸጥ ዝበለ ኩርናዕ ኮይኑ ብዕንፀይቲ ይሰርሕ ነበረ ገለ መዓልትታት ይሕጎስ ገለ መዓልትታት ድማ ይደክም ነበረ ማንም ሰብ ስለ ዘይፈልጥ ግን ዝሓቶ ሰብ ኣይነበረን ትጽቢት ዝገበረሉ ሰብ እውን ኣይነበረን ጸቕጠይ ነበሮን ንሱ ጥራሕ ምስ እዳውን ምስ ዕንጨይትን ነበረ መዓልትታት ናብ ሰሙናት ተቐየሩ እታ መንበር ቅርጺ ክትሕዝ ጀመረት ስምዖን ጌጋታት ይገብር ነበረ ይዕርዮም ድማ ተማሂሩ ቀስ በቐስ እታ መንበር ጥንክርትን ምልክዕትን ኮነት ምስ ተወደአት ስምዖን ኣብኣ ተቐመጠ ቅድሚ ሕጂ ድማ ተሰሚዕዎ ዘይፈልጥ ስምዒት ተሰምዖ ናይ ብሓቂ ኩርዓት ካብ ቃላት ዝመጽእ ኩርዓት ዘይኮነስ ካብ ስራሕ ዝመጽእ ኩርዓት ሓደ ንጎ ጎረባብቱ ነታ መንበር ኣብ ኣፍ ደገ ገዛ ስምዖን ረኣይዋ ካብቶም ጎረባብቲ ሓደ ድማ እዚኣስ ጽብቕቲ እያ መዓዝ ኢኻ ሰራሕኻያ በሎ ስምዖን ድማ ብህድኣት ክምስ ኢሉ ክሰርሓ ጸኒሐ በለ እቲ ጎረቤቱ እውን ተገረመ ንማንም ሰብ ኣይነገርካን
ስምዖን ርእሱና ነቕነቐ ቅድም ክውዳእ ደልየ ነይረ በሎ ወረቀስ ኢሉ ተዘርገሐ ሰባት ነታ መንበር ራእይዋ ተገረሙ ድማ ክሳብ ሽዑ ግን ስምዖን ድሮ ዝቐፅል ስራሕ ጀሚሩ ነበረ እቲ ግዜቲ ንእሽተይ ጣውላ ክሰርሕ መደብ ገበረ እንደገና ንማንም ኣይነገረን ብስቕታ ሰርሓ ሰሙናት ሓሊፎ እቲ ጣውላ ተወደአ ብድሕሪኡ መደርደሪ መጽሓፍ ብድሕሪኡ ድማ ሰድያ ዓመታት ሓሊፎም ስምዖን ኣብታ ዓዲ ከም ንፉዕ ስነ ጥበባዊ ተፈልጠ ግን መደባቱ ፈጺሞ ይእውጅን ነበረ ስርሑ ምስ ወደአ ጥራይ የርኢ ሰባት ካብ ቃላቱ ተግባራቱ ስለ ዝዓቢ ዝያዳ ያኽብርዎ ነበሩ ህይወት ስምዖን ሙሉእ ብምሉእ ተቐየረት ቅድሚ ምጅማሩ ውዳሰ የድልዮን ናይ ባዶ ኩርዓት ሽውሃት ኣይነበሮን ዝዓመቆ ነገር ረኸበ እቲ ሓቀኛ ነገር ናይ ምስራሕ ሰቕጣ ዕግበት ሕጂ ብዛዕባ ገዛእ ርእስኻ ሕሰብ ክንደይ ግዜ ሽቶታት ኣውጅካ ድሕሪኡ ግን ክሰርሓሉ ዘድልየካ ሓይሊ ሲኢንካ ክንደይ ሕልምታት ኣህንጢኻ ነጊርካዮ ድሕሪኡ ግን ካሃሱር ኢኻ ብዛዕባ መደባትካ ክትዛረብ ከለኻ ነተይ ሓይሊ ትህቦ ኣለኻ ማለት እዩ ናይ ገዛእ ርእስኻ ፃዕሪ ዘይኮነስ ናይ ሰባት ስምዒት ክትጥብር ትፈቅድ ኣለኻ ሕልምታትካ ኣብ ጥቓኻ ሕዞም ሓልዎም ድማ ስራሕኻ ምስ ተዳለወ ባዕሉ ክዛረብ ሕደጎ ዓለም እንታይ እናሃነፅካ ከም ዘለኻ ክትፈልጥ ኣየድልያን እዩ እንታይ ከም ዝሃነፅካ ጥራሕ ክትርኢ የድልያ ስለዚ ዝቕፅል ግዜ ብዛዕባ እቲ ዓብዪ ሓሳብካ ንኹሉ ክትነግር ምስ እትደሊ ደው በል ሱቕ በል እታ ዘርኢ ኣብ ጸልማት ክትዓቢ ሕደጋ እታ ኦም ምስ ተሃንፀት ንስኻ ሓንቲ ቃል ከይተዛረብካ ኩሉ ሰብ ክሪኣ እዩ ናይ ሎማዓንቲ ቪድዮና ነዚኣ ትመስል ሓድሽ ትምህርቲ ረኽብኪ ሙላ ክትኮኑ ተስፋ እናገበርኩ እዚኣ ፈላመይቲ ቪድዮና ስለ ዝኾነት ላይክ ሼር ሰብስክራይብ ብምግባር ነዚ ቻናል ሓገዝቲ ክትኮኑ ይላቦ ሰሰናዩ ንዓኹም